لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ሰማዕቲ መደብና፣ السلام عليكم ورحمة الله وبركاته. እዚ ብተማሃሮን መማህራንን ረቲል ኣካዳሚ ተነቢቡ ዝቐርብ መሳጢ ታሪኽ ክቡር ነቢና ሙሐመድ ሰለላሁ ዐለይሂ ወሰለም እዩ። ኣብዚ መበል 13 ክፋል ታሪኽ ነቢና ሙሐመድ ሰለላሁ ዐለይሂ ወሰለም ነዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ሓፈሻዊ ኣድማ ኪዳን ዓመፅን ተጻብኦን፣ 3 ዓመታት ዝወሰደ ክርደና ኣብ ሽዕብ ኣቢ ጣሊብ ብሓውና ኢማን፣ ምፍራስ ናይቲ ኪዳን ብሓውና ዓብዱሰላም፣ ናይ መወዳእታ ዝርርባት ቁረሽ ምስ ኣቡ ጣሊብ ብሓውና ኣድሃም፣ ዓመተ ጓሂ፣ ሞት ኣቡ ጣሊብ ብሓውና ዓብዱልዋስዕ፣ ሞት ኸዲጃ ብሓውና ኣቡልኸይር፣ ተደራራቢ ጓሂታት ብሓውና ሽፋ፣ መውስቦ ነቢ ሙሐመድ ሰለላሁ ዐለይሂ ወሰለም ምስ ሰውዳ ረዲየላሁ ዐንሃ ብሓውና ኢብራሂም። ሰናይ ምክትታል። ሓፈሻዊ ኣድማ ኪዳን ዓመፅን ተጻብኦን። ኩሉ ሽርሕታት ቁረሽ ፈሺሉ ኣብ ዝተጸንቀቐሉ እዋን፣ ማለት ብመሰረትቲ ምስ ኣቡ ጣሊብ ዝተገብረ ስምምዕ፣ ቀቢላታት በኑ ሃሽምን በኑል ሙጣሊብን ንነቢ ሙሐመድ ሰለላሁ ዐለይሂ ወሰለም ካብ ተጻብኦታት ቁረሽ ንምክልኻል መብጽዓ ኣተዋ። ብወገን ቁረሽ፣ እተን ቀቢላታት ንነቢ ዝገበርኦ ሓለዋ ከቋርጻ በርቲዖም ሰርሑ። እተን ቀቢላታት ብሓይሊ ንምስግዳድ ድማ ኣብ ኼፍ በኑ ኪናና፣ ማለት ዋዲል ሙሓሰብ ተባሂሉ ኣብ ዝፍለጥ ቦታ ጉባኤ ገበሩ። ኣብዚ ጉባኤ እዚ ኣንጻር በኑ ሃሽምን በኑል ሙጣሊብን ዝሰርሕ ተጻባኢ ኪዳን መስረቱ። እተን ንሓለዋ ነቢ ሰለላሁ ዐለይሂ ወሰለም ዝተመባጽዓ ክልተ ቀቢላታት ነቢ ሙሐመድ ሰለላሁ ዐለይሂ ወሰለም ንኽቕተል ኣሕሊፈን ክሳዕ ዘየረከብኦ፣ ምስኣተን ዝግበር ዝኾነ ማሕበራዊ ዝምድናታት ክቋረጽ ምሒሎም ብሓባራዊ ድምጺ ኣጽደቕዎ። በዚ መሰረት፣ ዝኾነ ሰብ ምስኣተን ንግዳዊ ዋኒን ከይገብር፣ ናብዘን ቀቢላታት ከይበጽሕ፣ ወይ ብዝኾነ ኣርእስቲ ከይዘራረብን ምስኣተን ብመርዓ ከይዋሰብን ዝኽልክል ሕጊ ብጽሑፍ ተሰኒዱ ከም ዝቕመጥ ገበሩ። እዚ ሰነድ እዚ ብመንሱር ቢን ዕክሪማ ቢን ዓምር ቢን ሃሽም ወይ ከኣ ብነድር ቢን ኣልሓርስ ከም ዝተጻሕፈ ኢብን ልቀይም ይጠቅስ። እቲ ቅኑዕ ግና ነዚ ሰነድ እዚ ዝጸሓፈ ባቂድ ቢን ዓምር ቢን ሃሽም እዩ። መልእኽተኛ ኣላህ ሙሐመድ ሰለላሁ ዐለይሂ ወሰለም ኣንጻር ባቂድ ዱዓ ምስ ገበረ፣ ባቂድ ኢዱ ከም ዝለመሰ ይፍለጥ። እቲ ሰነድ ኣብ መንደቕ ኣልካዕባ ተለጠፈ። ብዘካ ኣቡ ለሃብ ብኢስላም ዝኣመኑ ይኹኑ ዘይኣመኑ ኣባላት በኑ ሃሽምን በኑል ሙጣሊብን ካብ ኩሉ ንጥፈታት ህይወቶም ብወግዒ ተኣገዱ። ኣቡ ጣሊብ በቲ ኩነታት ተገዲዱ ናብቲ ኣብ ምብራቓዊ ወሰናስን መካ ዝርከብ ሰንጭሮ ኣንሰሓበ። በኑ ሃሽምን በኑል ሙጣሊብን ድማ ንዕኡ ተኸቲሎም ናብኡ ከዱ። ካብ ህዝቦም ተፈልዮም ሽዕብ ኣቢ ጣሊብ ተባሂሉ ኣብ ዝጽዋዕ ጸቢብ መተሓላለፊ ወይ ክሳድ ከኣ ተዋሰኑ። እዚ ፍጻሜ እዚ ኣብ ፈለማ ወርሒ ሙሐረም ናይ ሻብዓይ ዓመት ድሕሪ ነቢይነት ሙሐመድ ሰለላሁ ዐለይሂ ወሰለም ዘጋጠመ እዩ። ካልእ ዕለት ዝጠቕሱ ካልኦት ጸሓፍቲ ታሪኽ ድማ ኣለዉ። በዚ ኢሉ በቲ፣ እቲ ማሕበስቲ ን3 ዓመታት ማለት ክሳዕ 10ይ ዓመት ቀጸለ። 3 ዓመታት ዝወሰደ ክርደና ኣብ ሽዕብ ኣቢ ጣሊብ። እቲ 3 ዓመታት ዝወሰደ ክርዳና ኣዝዩ ዘስካሕክሕን ፍጹም ዘየናሕስን ነበረ። ናብቲ ስንጭሮ ዝኣቱ ቀረብ መግቢ ስለ ዝተቋረጸ፣ እቶም ኣብኡ ዝተሓየሩ ሰባት ንኸቢድ ስቅያት ተቓልዑ። እር ትብል እኽሊ ናብ ኣሽዕብ ምእንቲ ከይትሰሉኽ፣ ብምሉኡ ናብ ማካ ዝኣተወ መግባዊ ፍርያት እቶም ጣዖታውያን ባዕሎም ይሽምትዎ ነበሩ። ብኡ ድማ ኣብ ዓጸቦ ስለ ዝወደቑ፣ ኣቑጽልቲ መረሮን ቆርበት እንስሳታትን ክበልዑ ተገደዱ። ካብቲ ስንጭሮ ኸኣ ብኽያት ናይቶም ብጥሜት ዝተሳቐዩ ህፃናት ብንጹር ይስማዕ ነበረ። ገለ ርሁራት መካውያን ኣዝዩ ውሑድ መግቢ ብሕቡእ ከም ዘስለኹሎም ይጥቀስ እዩ። እንተኾነ ብዘካ ኣብ ሒደት ኣጋጣሚታት ዝኾነ ዝብላዕ መግቢ ኣይኣተዎምን። ካብ ኣሽዕብ ክኣትዉን ክወፁን ስለ ዘይክእሉ፣ እቲ እንኮ ኣማራጺኦም ነቲ ብባህሊ ተጻብኦታት ዝንክዩሉ ኣዋርሕ ምጽባይ ጥራሕ እዩ። ስለ ዝኾነ ኣብቲ ኣልኣሽሁር ኣልሑሩም ወይ ቅዱሳት ኣዋርሕ ተባሂሉ ዝፍለጥ ወቕቲ፣ ካብቲ ከበባ ብምውጻእ ካብ መካ ወጻኢ ከይዶም ኣእካል ክሽምቱ እኳ እንተኸኣሉ፣ መካውያን ተጻባእቶም ግና ኮነ ኢሎም ንዋጋታቱ ብዕጽፍታት ብምንሃር ብሕጽረት ገንዘብ ከም ዘይሽምቱ ገበርዎ። ሓደ እዋን ሓኪም ቢን ሒዛም ናብ ኣሞ ኸዲጃ ሒደት ስርናይ ከስሉኽ እናኸደ እንከሎ፣ ኣቡ ጃህል ስለ ዝረኸቦ ናብኡ ንኸየእትዎ ከልከሎ። ይኹን እምበር ኣልቡኽተሪ ኣብ መንጎኦም ኣትዩ ሸምገሎም። ሓኪም ናብ ኣሞኡ ክበጽሕ ከኣለ። እዚ ከምዚ ኢሉ እንከሎ፣ ኣቡ ጣሊብ ኣብዚ ተነቃፊ ኩነታት እውን እንተኾነ ብድሕነት ወዲ ሓዉ ኣዝዩ ግዱስ ነበረ። ሰባት ናብ መዳቕሶም ንምኻድ ክበጋገሱ እንከለዉ፣ ኣቡ ጣሊብ ንነቢ ሙሐመድ ሰለላሁ ዐለይሂ ወሰለም ናብ ናይ ግሊ መደቀሲኡ ከይዱ ክድቅስ ይሕብሮ። እቶም ሰባት መመዳቕሶም ሒዞም ብድቃስ ምስ ተዋሕጡ ናብ ካልእ ቦታ ክግዕዝ ይእዝዞ። ከምኡ ዝገብረሉ ምኽንያት ድማ ምናልባት ንምቕታሉ ዝሓንጸጸ ውዲት እንተሎ ብኣግኡ ንምፍሻሉ እዩ። ዋላ እኳ እቲ መሰናኽላት ሓያልን ዝተሓላለኸን እንተነበረ፣ ነቢ ሙሐመድ ሰለላሁ ዐለይሂ ወሰለም ግና ብጽንዓት ቀጸለ። ቆራጽነቱን ትብዓቱን ከቶ ኣይነከየን። ናብ ኣልካዕባ ኸይዱ ኩሎም እናረኣይዎ ብግልጺ ምስጋድ ቀጸለ። ኣብተን ቅዱሳት ኣዋርሕን ወቕቲ ሓጅን ንንግዲ ይኹን ንሕጃ ናብ ማካ ንዝመጹ ኣጋይሽ ብዛዕባ ኢስላም ኣስተምህሮ ንምሃብ ዝተረኽበ ዕድል ተጠቕመሉ። እቲ ኣቡ ለሃብ እግሪ እግሩ እናሰዓበ ዝብሎ ዝነበረ ድማ ኣብ ዝሓለፉ ገጻት ኣቐዲሙ ተጠቒሱ እዩ። ምፍራስ ናይቲ ኪዳን። እቲ ዘይፍትሓዊ ኪዳን ንኣስታት 3 ዓመታት ጸኒዑ ክቕጽል ድሕሪ ምጽናሕ፣ ኣማሲኡ ኣብ መንጎ ዝተፈላለዩ ማካውያን ጉጅለታት ዘይምርድዳእ ኣለዓዓለ። ነዚ ኪዳን እዚ እቶም ዝድግፍዎ ክድግፍዎ ከለዉ፣ ሓያሎይ ኣዝማዶም ዝተኸርደንዎም ሰባት ድማ ተቃወምዎ። ትግባሪኡ ከቋርጽ እውን ተንቀሳቐሱ። ድሕሪ ናይ 3 ዓመታት ክርደና፣ ኣብ ወርሒ መሓረም መበል 10ይ ዓመት ድሕሪ ነቢይነት መሓመድ ሰለላሁ ዐለይሂ ወሰለም እቲ ኪዳን ፈረሰ። ሂሻም ቢን ዓምር፣ እቲ ንጸላም ለይቲ ጉልባብ ገይሩ ናብ እንዳ በኒ ሃሽም መግቢ ዘጽልቕ ዝነበረ ሰብ፣ ናብ ዙሄር ቢን ኣቢ ኡመያ ኣልመኽዙሚ ብምኻድ፣ ሓወቦታቱ ኣብ ከምኡ ዝኣመሰለ ሓሳረ መከራ ክወድቁ ምድጋፉ ብሓይሊ ወቐሶ። ዙሄር ብወገኑ፣ "ኣነ ሓደ ውልቀ ሰብ ንበይነይ እንታይ እሞ ክገብር? ዝድግፈኒ እንተዝረክብ ንምፍሻል ናይቲ ኪዳን ምሰራሕኩ" ክብል ብስንፍንኡ ተኣመነ። ቁሩብነቱ ኸኣ ገለጸ። ሂሻም ቢን ዓምር ብናይ ውልቁ ተበግሶ ናብ ዙሄርን ካልኦት ሰለስተ መቕርባቱን ብምኻድ ኣንጻር እቲ ኪዳን ወደቦም። ንዕኡ ሓዊስካ ንናጽነት ናይቶም ዝተሓየሩ ሰባት ዝሰርሑ ሓሙሽተ ጸለውቲ ሰባት ተላዕሉ። እቶም ሓሙሽተ ሰባት ሂሻም ቢን ዓምር፣ ዙሄር ቢን ኣቢ ኡመያ፣ ኣልሙጥዒም ቢን ዓዲ፣ ኣቡል ቡኽቲር፣ ዘምዓ ቢን ኣልኣስወድን እዮም። እዞም ሓሙሽተ ሰባት ኣብ ቀጽሪ ናይታ ቅድስቲ ቤት ኣልካዕባ ተራኺቦም ነቲ ዕዮ ክፍልምዎ ተረዳድኡ። ኣብቲ ዝገበርዎ ርክብ፣ ዙሄር ቀዳምነት ወሲዱ ነቲ ዘረባ ባዕሉ ክጅምሮ ምዃኑ ቃል ኣተወ። ንጽባሒቱ ኣብ ኣልካዕባ ተኣኻኸቡ እሞ፣ ዙሄርን ብጾቱን ኣብ ዙርያ ካዕባ ሸውዓተ ግዜ ምስ ዞሩ፣ ዙሄር፣ "ኦ ህዝቢ ማካ!" ኢሉ ጸውዐ። ምስ ብጾቱ ኮይኑ ኸኣ ናብቶም ሰባት ቀረበ። "ንሕና እናበላዕናን ክዳውንትና እናለበስናን፣ እንዳ በኒ ሃሽም ግና ይጸንቱ ኣለዉ። ንዓኣቶም ኣይሸየጥ፣ ካብኣቶም ኣይተዓደግ፣ ብዓጸቦን ቁጠባዊ እገዳን ይሙቱ። ወላሂ፣ ኣነ እዛ ፈላላይትን ዓማጺትን ዝኾነት ሰነድ ክሳዕ ዘይተቐደደት ኮፍ ኢለ ኣይዕዘብን እየ" ክብል ተዛረበ። ኣብ ጥቓ ኣልካዕባ ደው ኢሉ ዝነበረ ኣቡ ጃህል ብወገኑ እዝኒ ብዝወግእ ደሃይ፣ "ወላሂ ሓሲኻ፣ እዚ ሰነድ እዚ ድማ ፍጹም ኣይቅደድን እዩ" በለ። ንዝርርቦም ክሰምዕ ዝጸንሐ ዘምዓ ኣዝዩ ተቖጢዑ፣ "ወላሂ፣ ሓሳውስ ባዕልኻ ደኣ። ክጸሓፍ ከሎ እውን መዓስ ብፍቓድና ተጻሒፉ?" ክብል ንኣቡ ጃህል መለሰሉ። ኣቡል ቡኽቲሪ ጣልቃ ብምእታው ንዘምዓ ደገፈ። ኣልሙጥዒም ቢን ዓዲ፣ ሂሻም ቢን ዓምር እውን ንሓቅነት ክልቲኦም ብጾቶም መስከሩ። ኣቡ ጃህል ነቲ ኣንጻር ርኹስ ውጥኑ ዝተነሃሃረ ቆይቂ ንምድቃስ፣ እዚ ጉዳይ እዚ ብለይቲ ኣብ ካልእ ቦታ ተዘትዩሉ ዝተፈትሐ እዩ ኢሉ መለሰሎም። እዚ እናኾነ፣ ኣቡ ጣሊብ ኣብ ሓደ ኩርናዕ ናይቲ መስጊድ ኣልካዕባ ኮፍ ኢሉ ይዕዘብ ነበረ። ናብኣቶም ብምቕራብ ድማ፣ ልዑል ኣላህ ስብሓንሁ ወተዓላ ነቲ ኩነታት ኣመልኪቱ ናብ ነቢ መሓመድ ሰለላሁ ዓለይሂ ወሰለም ዋሕይ ወይ ራእይ ምልኣኹ፣ መልእኽተኛ ኣላህ ሰለላሁ ዓለይሂ ወሰለም ከም ዝነገሮ ሓበሮም። ብመሰረት ዝወረደ ዋሕይ፣ ብዘይካቲ ስም ኣላህ ዝሓዘ ክፋል ናይቲ ሰነድ፣ እቲ ግፍዕን ተጻብኦን ዝተጻሕፎ ብራና ፍልሖ በሊዖሞ እዮም። ቀጺሉ፣ ኣቡ ጣሊብ ነቲ ሙሓመድ ሰለላሁ ዓለይሂ ወሰለም ዝበሎ ጌጋ እንተኾይኑ፣ ንሙሓመድ ሰለላሁ ዓለይሂ ወሰለም ኣሕሊፉ ክህቦም፣ በንጻሩ ምስ ዝኸውን ግና፣ ነቲ ኪዳንን እገዳታቱን ክስርዝዎ እማምኡ ኣቕረበሎም። መካውያን ብኣቡ ጃህል እናተመርሑ በቲ ጉዳይ ድሕሪ ምዝታይ፣ ብቕርዒነት ናይቲ እማመ ተሰማምዑ። ኣልሙጥዒም ናብ ውሽጢ ኣልካዕባ ኣትዩ ነቲ ብራና ክርኢ እውን ተፈቕደሉ። ኣልሙጥዒም ምስ ረኣዮ፣ ብዘይካ እቲ "ብስሚላህ ኣላሁማ ብስምካ ኦ ኣላህ" ዝብል ዝተጻሕፎ ክፋል ናይቲ ብራና፣ እቲ ካልእ ብምሉኡ ብፍልሖ ተበሊዑ ጸንሖ። ብመሰረት ውዕሎም እቲ ውሳነ ተሰረዘ። ነቢይ ሙሓመድ ሰለላሁ ዓለይሂ ወሰለም፣ እቶም ኣብቲ ስንጭሮ ተኸርዲኖም ዝነበሩ ካልኦት ሰባትን ከኣ ካብቲ ከበባ ክወጹ ከኣሉ። በዚ ኣጋጣሚ እዚ፣ መካውያን ኣምለኽቲ ጣኦት ንነቢይነት መሓመድ ሰለላሁ ዓለይሂ ወሰለም ዝምስክር ትእምርቲ ብኣዒንቶም እናረኣዩ ክኣምኑ ብዘይምኽኣሎም፣ ወርቃዊ ዕድል ኣምለጦም። በንጻሩ፣ ከምቲ ልዑል ኣላህ ስብሓንሁ ወተዓላ ኣብ ቅዱስ ቁርኣን ዝጠቐሶ፣ ኣብ ርእሲ ክሕደቶም ክሕደት ወሲኾም ቀጸሉ። وإن يروا آية يعرضوا ويقولوا سحر مستمر. ንሓቀኛነት ነቢ መሓመድ ዘረጋግጽ ትእምርቲ እውን እንተረኣዩ፣ ምእማን ይኣብዩ። እዚ ቀጻልነት ዘለዎ ሽሕር እዩ ድማ ይብሉ። ሱረቱል ቀመር 54:2። ናይ መወዳእታ ዝርርባት ቁረይሽ ምስ ኣቡ ጣሊብ። መልእኽተኛ ኣላህ ሰለላሁ ዐለይሂ ወሰለም ካብ ክርድና ሽዕብ ብምውጻእ ከም ቀደሙ ንእምነቱ ምስባኽ ቀጸለ። ብተመሳሳሊ ቁረይሽ ዋላ እኳ ነቲ ኣንቢሮሞ ዝነበሩ እገዳ እንተ ኣልዓልዎ፣ ንሙስሊሚን ምግፋዕን ምጭቋንን ኣየቋረጹን። ኣቡ ጣሊብ ንወዲ ሓዉ ኣብ ምሕላውን ምክልኻልን ዝነበሮ ተገዳስነት ሕጂ እውን ኣይጎደለን። እንተኾነ ኣብዚ ግዜ እዚ ዕብየት ኣርከቦ። ወዲ 80 ዓመት ዓብዪ ሽማግለ ኮነ። ህይወቱ ብከቢድ ሃልኪ፣ ጽንኩርን ተኸታታልን ፍጻሜታት ስለ ዝሓለፈ፣ ኣማስዩ ኣካላዊ ድኻም ኣስዓበሉ። ካብቲ ዘይሰብኣዊ ክርደና ብዓወት እኳ እንተወጸ፣ ድሕሪ ሒደት ኣዋርሕ ግና ብዘይምሕር ሕማምን ኣካላዊ ድኻምን ተሰነፈ። ስለ ዝኾነ ድሕሪ ሞቱ መካውያን ኣማልኽቲ ጣዖት ኣብ ልዕሊ ወዲ ሓዉ በደል ምስ ዘውርዱ ብካልኦት ኣዕራብ ከይከዓቡን ዝንኦም ከይወድቕን ስለ ዝሰግኡ፣ ቅድሚ ሕጂ ዘየቕረብዎም ሓደሽቲ ሕድገታት ሒዞም ብመንገዲ ኣቡ ጣልብ ምስ ነቢይ መሓመድ ሰለላሁ ዐለይሂ ወሰለም ዳግም ክራኸቡ ወሰኑ። ወከልቶም መዚዞም ምስ ኣቡ ጣልብ ክዛተዩ ሓላፍነት ብምሃብ ከኣ ለኣኽዎም። ኢብን ኢስሓቅን ካልኦት ተመራመርትን ታሪኽን ነቲ ናይ ሽዑ ሃዋህው በዚ ዝስዕብ ኣገባብ ይገልጽዎ። ኣቡ ጣልብ ኣዝዩ ምስ ሓመመ፣ ቁረይሽ ንህሉው ኩነታቶምን ኣብ መጻኢ ክኽሰት ናይ ዝኽእል ተኽእሎታትን ዳግመ ገምጋም ክገብሩ ወሰኑ። ከም ዑመርን ሓምዛን ዝኣመሰሉ ኣመና ጸለውቲ ሰባት ምስላሞም ብሓደ ሸነኽ፣ ብካልእ ወገን ድማ ነቢይ መሓመድ ሰለላሁ ዐለይሂ ወሰለም ኣብ መላእ ቀቢላታት ቁረይሽ ብርቱዕ ስምዒታት ስለ ዝቐስቀሰ፣ ምስ ኣቡ ጣልብ ምልዛብ እዋናዊ ሕቶ ኮይኑ ረኸብዎ። ዕላምኦም ድማ ኣቡ ጣልብ ብህይወት እንከሎ ንወዲ ሓዉ ብምስግዳድ ኣብ ዝተፈላለዩ ኣከራኸርቲ ጉዳያት ምስ ቁረይሽ ክዛተን ክላዘብን ንክደፋፍኦ እዩ። በቲ ዝወሰድዎ ስጉምትታት ስሞም ከይብለልን ካልኦት ቀቢላታት ዓረብ ከይጸርፍኦምን እውን ካልእ ስግኣቶም ነበረ። 25 ወከልቲ ዝሓቖፈ ልኡኽ ቁረይሽ ናብ ኣቡ ጣልብ ከደ። እቲ ጉጅለ ከም ንዑትባህ እብኒ ረቢዓህ፣ ሸይባህ እብኒ ረቢዓህ፣ ኣቡ ጃህል እብኒ ሂሻም፣ ኡመያ እብኒ ኸለፍን ኣቡ ሱፍያን እብኒ ሓርብን ዝኣመሰሉ ውሩያት ሰባት ዝሓቖፈ እዩ። ፈለማ ምስ ኣተዉ ኣብ ልዕሊ ኣቡ ጣልብ ዘለዎም ክብሪ ገለጹ እሞ፣ ብምቕጻል ንህሉው ኩነታቶም ኣብርሁ። ኣብ መወዳእታ፣ መሓመድ ሰለላሁ ዐለይሂ ወሰለም ኣብ መንጎኦምን ኣብ መንጎ ሃይማኖቶምን እንተዘይኣትዩ፣ ንሶም እውን ከምኡ ካብ ምግባር ክቑጠቡ ምዃኖም ንወዲ ሓዉ ጸዊዑ ከረድኣሎም ተወከስዎ። ኣቡ ጣልብ ንነቢይ መሓመድ ሰለላሁ ዐለይሂ ወሰለም ጸዊዑ፣ "ኦ ወዲ ሓወይ፣ እዚኣቶም እቶም ዝኸበሩ ሰባት ናይ ህዝብኻ እዮም። ኣብዚ ተኣኪቦም ዘለዉ ንዓኻ ሕድገት ክገብሩልካን ንስኻ እውን ሕድገት ክትገብረሎምን እዩ" በሎ እሞ፣ እቲ ኣቐዲሞም ዝተዘራረቡሉ ሓደ ኣብ ልዕሊ እቲ ሓደ ጣልቃ ከይኣቱ፣ ሃይማኖቶም ሒዞም ብሓባር ክነብሩ ዝብል መርገጺኦም ገለጹሉ። መልእኽተኛ ኣላህ ሰለላሁ ዐለይሂ ወሰለም ናብኣቶም ግልጽ ብምባል፣ "أرأيتم إن أعطيتكم كلمة تكلمتم بها ملكتم بها العرب ودانت لكم بها العجم؟" መብርሂ ትርጉም፣ እስከ ኣነ ሓንቲ ቃል እንተ ሂበኩም፣ ንስኻትኩም ድማ ንዓ እንተ ተዛሪብኩም፣ ንመላእ ዓረብን ዘይዓረብን ክትቆጻጸሩ ኢኹም። ኣብ ካልእ ቅዳሕ ድማ ነቢይ መሓመድ ሰለላሁ ዐለይሂ ወሰለም፣ "ኦ ሓወቦይ፣ ናብ ዝበለጸ ጉዳይ ግዳ ዘይትዕድሞም?" ክብል ንኣቡ ጣሊብ ከም ዝተዛረቦ ይጥቀስ። ኣቡ ጣሊብ፣ "ናብ ምንታይ ኢኻ ክትዕድሞም ደሊኻ?" በሎ። ነቢይ መሓመድ ሰለላሁ ዐለይሂ ወሰለም ከኣ፣ ነቲ ኣብ ልዕሊ ኣዕራብን ዘይዓረብን ባብ ንግስነት ዘርሕወሎም መልእኽቲ ኣላህ ክጭብጡ እዕድሞም ክብል መለሰ። እብኒ እስሓቅ ኣብ ዘስፈሮ ካልእ ቅዳሕ፣ እታ ኣብ ልዕሊ ኣዕራብን ዘይዓረብን ጸብለል ክትብሉ እትገብሮም ቃል ሓንቲ እያ በሎም። እቶም ተወከልቲ ቁረይሽ በዛ ትንግርታዊት ቃል ኣመና ተደነቑ። ክንድኡ ዝኣክል ተኣምሮታዊ ረብሓ እትጎናጽፍ ቃል ደኣ ከመይ ዝበለት ቃል እያ ብምባል ንክሰምዕዋ ተሃንጠዩ። ሻቡ ኣቡ ጃህል፣ "እዛ ቃል እዚኣ እንታይ እያ? ብወላዲኻ እምሕል 10 ዕጽፊ ናታ ክንህበካ ኢና" ክብል ተዛረበ። ነቢይ መሓመድ ሰለላሁ ዐለይሂ ወሰለም ድማ፣ "እታ ቃል ላኢላሃ ኢላላህ እያ፣ ብዘይካ ሓደ ኣላህ ኣምልኾት ዝግብኦ ዝኾነ ኣምላኽ የለን ኢልኩም ክትምስክሩን ኣብ ቅድሚኡ ካልኦት ኣማልኽቲ ካብ ምምላኽ ክትቁጠቡን እዕድመኩም" በሎም። ንሳቶም ከኣ በቲ ዘረባ ስለ ዘይተሓጎሱ ብባጫ ንኣእዳዎም ጠብጠቡ። "ኣንታ ሙሓመድ፣ ነዞም ሓያሎ ኣማልኽትስ ሓደ ኣምላኽ ጥራሕ ክትገብሮም መስተንክር እዩ ጉዳይካ ዘረባኻ" በሉ ተገሪሞም። ኣኼብኦም ፈጺሞም እናወጹ እንከለዉ፣ "ወላሂ እዚ ሰብኣይ እዚ ፍጹም ዘይሕለሎ ሰብ እዩ፣ ዝገብሮ ሕድገት እውን የብሉን። በቲ ኣብ መንጎናን መንጎኡን ዘሎ ጉዳይ ኣላህ ፍርዱ ክሳዕ ዝህብ፣ ንሕና ኣብ እምነት ኣቦታትና ጥራሕ ንጽናዕ" ኢሎም ተፈላለዩ። ልዑል ኣላህ ስብሓነሁ ወተዓላ ነቲ ፍጻሜቲ ኣመልኪቱ ነዚ ዝስዕብ ኣያት ለኣኸ። ص والقرآن ذي الذكر بل الذين كفروا في عزة وشقاق. كم أهلكنا من قبلهم من قرن فنادوا ولا حين مناص. وعجبوا أن جاءهم منذر منهم وقال الكافرون هذا ساحر كذاب. أجعل الآلهة إلها واحدا إن هذا لشيء عجاب. وانطلق الملأ منهم أن امشوا واصبروا على آلهتكم إن هذا لشيء يراد. ما سمعنا بهذا في الملة الآخرة إن هذا إلا اختلاق. ص በቲ ምዕዶታቱ ዘዘኻኽር ቁርኣን እምሕል። ኣይፋሉን፣ እቶም ከሓድያን ኣብ ከንቱ ትዕቢትን ተቓውሞን እዮም ዘለዉ። ቅድሚኦም ክንደይ ወለዶታት ወይ ኣህዛብ ዘየህለቕና፣ ግናኸ ኣብቲ ህድማ ዘይከኣለሉ እዋን፣ ማለት ካብቲ ኩነታት ከምልጡ ወይ ድማ ኣብ ምዉት ግዜ ክመሓሩ እናእወዩ ጸውዑ። እቶም ጣዖታውያን ኣዕራብ ካብኣቶም ዝተንስአ ኣጠንቃቒ ነቢይ መሓመድ ስለ ዝመጽኦም ብዘይ መጠን ተገረሙ። እቶም ከሓድያን ከኣ፣ "እዚ ሰራዪ ከምኡ እውን ሓሳዊ እዩ" በሉ። ንኩሎም ኣማልኽትስ ሓደ ኣምላኽ ጥራሕ ገበሮም። እዚ ብርግጽ ዘደንጹ ነገር እዩ። እቶም መራሕቲ ድማ ካብኣቶም፣ "ኣብ ኣማልኽትኹም ጸኒዕኩም ቀጽሉ፣ ብርግጽ እዚ ኣንጻርኩም ዝተወጠነ ነገር እዩ" እናበሉ ከዱ። "ኣብቲ ዳሕረዋይ ሃይማኖት ከምዚ ዝኣመሰለ ነገር ኣይሰማዕናን፣ እዚስ ሓድሽ ምህዞ ጥራሕ እዩ።" ዓመተ ጓሂ ሞት ኣቡ ጣሊብ። ኣብ ወርሒ ረጀብ 10ይ ዓመት ድሕሪ ነቢይነት ሙሐመድ ሰለላሁ ዐለይሂ ወሰለም ኣቡ ጣሊብ ኣዝዩ ሓመመ። ብድሕሪኡ ነዊሕ ከይጸንሐ ሞተ። ሞት ኣቡ ጣሊብ ካብ ክርደና ኣሽዓብ ምስ ወጸአ ኣብ ሻድሻይ ወርሑ ኣጋጠመ። ኣብ ካልእ ጽሑፋት ታሪኽ ኣብ ወርሒ ረመዳን ቀቅድሚ ሞት ኸዲጃ ረዲየላሁ ዐንሃ ሰለስተ መዓልታት ኣቐዲሙ ከም ዝኾነ ይጥቀስ። ኣልሙሰይብ ኣብ ዘሕለፎ ሓዲስ ኣቡ ጣሊብ ኣብ ጻዕረ ሞት ኣትዩ ኣብ ዓራት ደቂሱ ኣብ ዝነበረሉ እዋን ነቢ ሙሐመድ ሰለላሁ ዐለይሂ ወሰለም ናብቲ ዝነበሮ ክፍሊ ኣተወ። ኣቡ ጃህልን ዓብዱላህ ቢን ኣቢ ኡመያህን ድማ ምስኡ ነበሩ። ኣብዚ ናይ መወዳእታ ደቓይቕ ናይ ህይወቱ ንሓወቦኡ ከምዚ ክብል ተወከሶ፣ "أي عم قل لا إله إلا الله كلمة أحاج لك بها عند الله." ሓወቦይ፣ ጽባሕ ንግሆ ኣሚኑ እዩ ኢለ ኣብ ቅድሚ ኣላህ ክማጎተልካ፣ ላኢላሃ ኢላላህ፣ ብዘይካ ሓደ ኣላህ ኣምልኾት ዝግብኦ ካልእ ኣምላኽ የለን በል። ነዚ ክከታተሉ ዝጸንሑ ኣቡ ጃህልን ዓብዱላህ ቢን ኣቡ ኡመያህን፣ "ኣቡ ጣልብ፣ ኣብ ሕጂ በጺሕካ ንሃይማኖት ዓብዱልሙጠሊብ ክትርሕርሖ?" በልዎ። ነቢ ሙሐመድ ሰለላሁ ዐለይሂ ወሰለም ሓወቦኡ ነታ ቃል ክብላ ደጋጊሙ ተወከሶ። ንሳቶም ድማ ነቲ ዝበልዎ ደጋገሙሉ። ኣብ መወዳእታ ድማ ኣቡ ጣሊብ ኣብ ሃይማኖት ዓብዱልሙጠሊብ ከም ዝጸንዕን ብዘይካ ሓደ ኣላህ ካልእ ኣምላኽ የለን ኢሉ ከም ዘይምስክርን ገለጸ። ኣብዚ ግዜ እዚ ነቢ ሙሐመድ ሰለላሁ ዐለይሂ ወሰለም ከምዚ ክብል ርእይቶኡ ሃበ፣ "لأستغفرن لك ما لم أنه عنه." ከምኡ ክገብር ብኣላህ ክሳዕ ዘይተኸልከልኩ ከይተሓለልኩ ምሕረት ክልምነልካ እየ። ብድሕሪ እዚ ልዑል ኣላህ ስብሓነሁ ወተዓላ ነዛ ኣያህ እዚኣ ኣውረደ። ما كان للنبي والذين آمنوا أن يستغفروا للمشركين ولو كانوا أولي قربى من بعد ما تبين لهم أنهم أصحاب الجحيم. ነቢይን እቶም ዝኣመኑን እቶም ሙሽሪኪን ኣብ ክሕደቶም እንከለዉ ብምማቶም ነበርቲ ጀሃነም ምዃኖም ምስ ነጸረሎም፣ ዋላ እውን ናይ ቀረባ ኣዝማድ ይኹኑ ምሕረት ክሓቱሎም ቅኑዕ ኣይኮነን። ሱረቱ ቶባ ኣያ 113። ብተወሳኺ ልዑል ኣላህ ስብሓነሁ ወተዓላ ነዛ እትስዕብ ኣያ እውን ኣውረደ። إنك لا تهدي من أحببت ولكن الله يهدي من يشاء وهو أعلم بالمهتدين. ብርግጽ ኦ ሙሓመድ፣ ንስኻ ንዝፈተኻዮ ናብ እምነት ኣይተእትውን፣ ከምኡ ምግባር ኣብ ኢድካ ኣይኮነን። ሱረቱል ቀሰስ ቁጽሪ 56። ሓለዋን ክንክንን ኣቡ ጣሊብ ኣብ ልዕሊ ነቢ ሙሓመድ ሰለላሁ ዓለይሂ ወሰለም ብሩህ ስለ ዝኾነ፣ ከመይ ከም ዝነበረ ምግላጽ ኣድላዩ ኣይኮነን። ኣቡ ጣሊብ ዕርዲ ብምዃን ንጻውዒት ኢስላም ካብ መጥቃዕትታት ዓያሹን ጨቆንትን ሰባት ዝተኸላኸለ ሰብ እዩ። ነቲ ዝተገልጸሉ ብርሃን እስላም ኣብ ክንዲ ምስዓብ፣ ኣብ እምነት ኣቦታቱን ኣቦሓጎታቱን ክጸንዕ ስለ ዝወሰነ ግና ጻዕሩ ከንቱ ኮይኑ ተረፈ። ኣልዓባስ ቢን ዓብዱልሙጠሊብ ረዲየላሁ ዓንሁ ኣብ ዝተረኾ ሓዲስ ንነቢ ሙሓመድ ሰለላሁ ዓለይሂ ወሰለም ከምዚ በሎ፣ ሓወቦኻ ኣቡ ጣሊብ ይሕልወካን ኣብ ክንዳኻ ይቑጣዕን ነይሩ፣ ንስኻ ግና ፍጹም ክትጠቕሞ ኣይከኣልካን። ነቢ ሙሓመድ ሰለላሁ ዓለይሂ ወሰለም ድማ ከምዚ ብምባል መለሰ፣ هو في ضحضاح من نار، ولولا أنا لكان في الدرك الأسفل من النار. ንሱ ኣብ ጽፍሒ ናይታ ሓዊ እዩ ዘሎ። ኣነ እንተዘይከውን ኣብቲ ዝዓሞቐ ክፋል ገሃነም እሳት ምኣተወ ነይሩ። ኣቡ ሰዒድ ኣልኹድሪ ረዲየላሁ ዓንሁ ኣብ ዝተረኾ ሓዲስ ድማ፣ ነቢ ሙሓመድ ሰለላሁ ዓለይሂ ወሰለም ስም ሓወቦኡ ምስ ተጠቕሰ ከምዚ ክብል ሰማዕክዎ ይብል። لعله تنفعه الشفاعة يوم القيامة، فيجعل في ضحضاح من النار تبلغ كعبيه. ኣብ የውመል ቅያማህ ማልዶተይ ወይ ሸፋዓቲ ጠቒምዎ ኣብ ኹራኹረ እግሩ ጥራሕ ኣብ ዝበጽሕ ጽፍሒ ናይቲ ሓዊ ክኸውን ተስፋ ገብር። ሞት ከዲጃ ረዲየላሁ ዓንሃ። ድሕሪ ሞት ኣቡ ጣሊብ ክልተ ወርሒ ወይ ገለ ገለ ጸሓፍቲ ከም ዝብልዎ ድማ ሰለስተ ኣዋርሕ ጸኒሓ። እታ ኣደ ምእመናን ዝኾነት በዓልቲ ቤት ነቢ ሙሓመድ ሰለላሁ ዓለይሂ ወሰለም ክብርቲ ከዲጃ ረዲየላሁ ዓንሃ ዓረፈት። ከዲጃ ኣብ ወርሒ ረመዳን መበል 10ይ ዓመት ድሕሪ ነቢይነት ሙሓመድ ሰለላሁ ዓለይሂ ወሰለም ኣብ መበል 65 ዓመት ዕድሚኣ እያ ዝሞተት። ከዲጃ ረዲየላሁ ዓንሃ ክትዓርፍ እንከላ ነቢና ሙሓመድ ሰለላሁ ዓለይሂ ወሰለም ወዲ 50 ዓመት ነበረ። ከዲጃ ብርግጽ ንነቢይ ሙሓመድ ሰለላሁ ዓለይሂ ወሰለም ዝተዋህበት ሓንቲ ካብተን ዓበይቲ ጸጋታት ኒዕማ ኣላህ እያ። ሰልኪዩኒን ደኺመን ከይበለት ን25 ዓመታት ነቲ ብማሕለኻታትን ፈተነታትን ዝተመልአ ህይወት ነቢይና ሙሓመድ ሰለላሁ ዓለይሂ ወሰለም ተኻፊላ ብትዕግስቲ ዝተጓዕዘት ረዛን እመቤት እያ። ብፍላይ ኣብተን ቀዳሞት ኣመና ጽንኩራት 10 ዓመታት ኣላዩትን ደጋፊትን ብምዃን ጽንዓታ ኣመስኪራ። ነቢና ሙሓመድ ሰለላሁ ዓለይሂ ወሰለም ብሞት እዛ ክብርቲ በዓልቲ ቤቱ ኣዝዩ ሓዘነ። ንዓኣ ኣመልኪቱ ክገልጽ እንከሎ ድማ ከምዚ በለ፣ آمنت بي حين كفروا بي الناس، وصدقتني حين كذبوني الناس، وأشركتني في مالها حين حرمني الناس، ورزقني الله ولدها وحرم ولد غيرها። ሰባት ኣብ ዝኸሓዱኒ እዋን ንሳ ብኣይ ብነቢይነተይ ኣመነት። ሰባት ጌገኛ እዩ ኣብ ዝበሉኒ እዋን ንሳ ሓቀኛ እዩ በለት። ሰባት ኣብ ዝጠለሙኒ እዋን ንሳ ብነብሳን ብጸጋታት ደገፈትንን ኣጸናዓትንን። ካብተን ካልኦት ዘይኮነ ካብኣዩ ድማ ኣላህ ውላድ ዝሃበኒ። ኣቡ ሁረይራ ረዲየላሁ ዓንሁ ኣብ ዘመሓላለፎ ሓዲስ፣ ጅብሪል ዓለይሂ ሰላቱ ወሰላም ናብ መልእኽተኛ ኣላህ ሰለላሁ ዓለይሂ ወሰለም ብምምጻእ ከምዚ በሎ፣ እንሆ ኸዲጃ ምቁር መግቢ ወይ ዝስተ ነገር ዘለዎ መሰጣ ሒዛ ናባኻ ትመጽእ ኣላ። ምስ መጸትካ ሰላምታ ጎይታኣ ኣብጽሓላ። በቲ ኣብ ጀናህ ዝርከብ ረብሻ ኾነ ድኻም ዘይብሉ ብጀውሃራት ዘጌጸ ርሻን ድማ ኣበስራ። ተደራራቢ ጓሂታት። እዘን ዝተጠቕሳ ክልተ ፍጻሜታት ኣብ ሓጺር እዋን ተኸታቲለን ስለ ዘጋጠማ፣ ንጓህን ስቅያትን ነቢ ሙሓመድ ሰለላሁ ዓለይሂ ወሰለም ኣኽበድኦ። እቶም ዓገብ ዝብሎም ዝሰኣኑ መካውያን ኣምለኽቲ ጣኦት ብወገኖም፣ ወፍሪ ግፍዕታቶምን ጭቆናታቶምን ብጋህዲ ኣወጅዎ። ነቢ ሙሓመድ ሰለላሁ ዓለይሂ ወሰለም ናብ ቅኑዕ መንገዲ ክምለሱ ዝነበሮ ተስፋ ቀሃመ። ስለ ዝኾነ፣ ዝድግፎን ንእስላማዊ ጻውዒቱ ዝቕበልን ሰብ እንተረኸበ ከናዲ ናብ ጣኢፍ ተጓዕዘ። እንተኾነ ግዳ፣ ካብቲ ኣብ መበቆል ዓዱ ዘጋጠሞ ግፍዕታት ዝብእስ ኩነታት ኣጋጠሞ። ግፍዕታት መካውያን ናብ ነቢ ሙሓመድ ሰለላሁ ዓለይሂ ወሰለም ጥራሕ ዝተሓጽረ ኣይነበረን። መጠኑን ሓይሉን ወሲኹ ንብጾቱ እውን ኣረኻኸበሎም። ከም መርኣያ ናይቲ ከቢድ ሓሰር መከራ፣ እቲ ናይ ቀረባ ብጻዩ ዝኾነ ኣቡበከር ረዲየላሁ ዓንሁ ንመካ ሓዲጉ ክስደድ ወሰነ። ናብ ምድሪ ሓበሻ ክስደድ ብምህቃን ከኣ ቢርኩል ጊማድ ተባሂሉ ኣብ ዝፍለጥ ቦታ በጽሐ። እንተኾነ፣ ኢብን ኣዱቕናህ ኣብኡ ስለ ዝረኸቦ፣ ምስዳዱ ገዲፉ ክምለስ እሞ ኣብ ትሕቲ ሓለዋኡ ክጸንሕ ተማሕጸኖ። ኣቡበከር ድማ ተመልሰ። ኢብን ኢስሓቅ ከም ዝተረኾ፣ ሞት ኣቡ ጣልብ ንነቢ ሙሓመድ ሰለላሁ ዓለይሂ ወሰለም ብዘይተሰማዕነት ዘለዎ ደጋፍን ተኸላኸልን ሰብ ኣትረፎ። ቁሬሽ፣ ኣቡ ጣልብ ብህይወቱ ከሎ ፈጺሞሞ ዘይፈልጡ ከቢድ ግፍዕታት ናብ ምፍጻም ሰገሩ። ሓደ እዋን፣ ሓደ ካብቶም ብዕሉጋት ቁሬሽ ኣብ መንገዲ ከተሮ እሞ ኣብ ርእሱ ሓመድ ነስነሰሉ። ነቢ ሙሓመድ ናብ ቤቱ ምስ በጽሐ፣ ሓንቲ ካብ ደቁ ነቲ ሓመድ እናሓጸበት ኣምሪራ በኸየት። ነቢ ሙሓመድ ሰለላሁ ዓለይሂ ወሰለም ድማ፣ "ኣይትብከዪ እዛ ጓለይ፣ ነቦኺ ብርግጽ ኣላህ ክሕልዎ እዩ" በላ። ኣብ መንጎ ድማ፣ ኣቡ ጣልብ ክሳብ ዝመውት፣ እቲ ሕሱም ተግባራት ቁረይሽ ኣባይ ክሳዕ ክንድኡ ጽልዋ ኣይነበሮን በለ። ኣብዚ ዓመት እዚ ዝተፈላለዩ ሽግራት ብቕልጡፍ ናህሪ እናተኸታተሉ ስለ ዘጋጠሙ፣ እዚ ዓመት እዚ ዓመተ ጓሂ ሓዘን ተባሂሉ ተሰምየ። እዚ ስም እዚ ኣብ ታሪኽን ዛንታታትን ነቢ ሙሓመድ ሰለላሁ ዓለይሂ ወሰለም መለለዪ ሕላገት ናይታ ዓመት እቲኣ ኮይኑ ይቕጽል ኣሎ። መውስቦ ነቢ ሙሓመድ ሰለላሁ ዓለይሂ ወሰለም ምስ ሰውዳ ረዲየላሁ ዓንሃ። ኣብ ወርሒ ሸዋል ናይ ተመሳሳሊ ዓመት፣ ማለት 10ይ ዓመት ድሕሪ ነቢይነቱ፣ መልእኽተኛ ኣላህ ሰለላሁ ዓለይሂ ወሰለም ንሰውዳ ጓል ዘምዓ ኣእተወ። ንሳ ካብተን ቀዳሞት ኢስላም ዝተቐበለትን ምስታ ካልኣይቲ ጉጅለ ናብ ምድሪ ሓበሻ ዝተሰደደት እያ። ቅድሚኡ ምስ ኣሰክራን ቢን ዓምር ተመርዕያ እኳ እንተነበረት፣ እቲ ዘስለመን ምስኣ ዝተሰደን ሰብኣያ ኣብ ምድሪ ሓበሻ ወይ መካ ድሕሪ ምምላሱ ስለ ዝሞተ፣ መበለት ኮይና ነበረት። ሰውዳ እታ ነቢ ሙሓመድ ሰለላሁ ዓለይሂ ወሰለም ድሕሪ ሞት ኸዲጃ ዝተመርዓዋ ቀዳመይቲ ሰበይቲ ክትከውን እንከላ፣ ድሕሪ ገለ ዓመታት ንዓኢሻ ረዲየላሁ ዓንሃ ግደ መዓልታ ሃበታ። ክቡራት ተኸታተልቲ መደብና፣ ነዚ ሰሚዕካ ዘይምኖ ታሪኽ ነቢይና መሓመድ ሰለላሁ ዐለይሂ ወሰለም ሰሚዕና ነቲ ዘይሰምዐ ነካፍሎ። ኣጅርና ክበዝሕ ናብ ኩሉ ኩርናዓት ዓለም ዝርከቡ ኣሕዋትናን ኣሓትናን ሼር ጌርና ነብጽሓዮ። ከምኡ እውን ዝተፈላለየ እስላማዊ ትሕዝቶ ዘለዎ መደባትና ንኸይሓልፈኩም ኣብዛ ቻነል ሳብስክራይብ ብምግባር ናይ ደወል ምልክት ጠዊቕኩም ኣብዚ ዓብዪ መኣዲ ዕልሚ ክትካፈሉ ዕድሜና እዩ። جزاكم الله خيرا، والصلاة والسلام على نبينا محمد، والسلام عليكم ورحمة الله وبركاته.